ሰላይት ኣብ መቐለ ደራሲ ኢንጂነር ጸጋይ ተክለ ሚካኤል ገብረ ሕይወት ተረኽቲ ሓይላ ባሰፋው ፌበን ኮበል መበል 10 ክፋል ምዕራፍ 8 ኣስመራ ቤት ጽሕፈት ስላያ ወጻኢ ሶኒ 5 ሚያዝያ 2010 ሰዓት 8 ፈረቓን بحلاف بيت صحفة وكيل هاجراو دحنة إيرترا جنرال الأزار استتصوع أخيبا سلست أكلات كفل سلايا وطعي ترخيبا نبرا أجنداتي أخيبا نابدن بتقاومتي تباهيلو زصواع متأخخاب صليخوم زاوتو أبالات هاجراو دحنة نمزتاين سأبس صرحوم نمسمعن حدث تخصلوخو نبرا اتان كفلتات بكونو ليل تصفاي زمئكلات ربيزا إثيوبيا أوروبان أمريكان نبرا ኮሚሽን ዶብ ኤርትራን ኢትዮጵያን ብማንዛ መምልካት ማለት ቪርቹዋል ዲማርኬሽን ሓሳብን ሓዋሩን ተሓንፂጽዩ እዚ ዶብ ሕጋውን ዝኾነ ኣካል ክቕይሮ ይኹን ከም መሓይሾ ዘይክእልን እዩ ብምባል ነቲ ንኣስታት 6 ዓመት ዘትከሮ ዓለቕ መንግስቲ ኢትዮጵያን ኣሳሰይቱን መደምደምታ ገበረሉ ተልእኹ ፈጺሙ ኩሉ ሰነዳቱ ንሕቡራት ሃገራት ከም ዘረከበ ኣፍሊጡ ቤት ጽሕፈቱ ዓፀወ መፋርቕ 2007 ኮይኑ ኸኣ ጉዳይ ዶብ መደምደምታ ተገይሩሉ ኸብቅዕ እቲ ኣብ ዝኣተወ ሃገር ጽቡቕ ሶም ዘየትረፈ ዓቃብ ሰላም ተልእኹኡ ብምብቅዑ ካብ ኤርትራ ክወፅእ ተነግሮ ሓንገለ እቲ ዝነበሮ ኣማራጺ ተመቕሊሉ ክኸይድ እንተነበረ እኳ ብዘይኣፍልጦ መንግስቲ ኤርትራ ተሽከርከርቱ ኣልዒሉ ብዓዲ ኋላ መረብ ናብ ኢትዮጵያ ክሰግር ጀመረ መንግስቲ ኤርትራ ገታኢ ስጉም ተወሰደ ኣብ 2008 በቲ ዝመጾ ክወፅእ ኣገደዶ ብወደብ ምጽዋዕ ምዕራባውያን ሃገራት መንግስቲ ኤርትራ ኣቐዲሙ ልዕሊ 200 ዜጋታት ምዕራብ ኣባላት እቲ ዓቃብ ሰላም ኣብ ውሽጢ 48 ሰዓት ካብ ሃገሩ ዘውፅኦም ቅጅል በለን ነቲ ስጉምቲ ምውፃእ ዓቃብ ሰላም ተወሲኽዎ ዘሰንበዶ ምዕራባውያን ሃገራት ኣሜሪካን ውድብ ሕቡራት ሃገራትን ኤርትራ ናይ ጽቡቕ ሕማቕ ኣርኣያ ክትከውን እያ ካብ ዘብል ስግኣት ምስላ ንምድዋንን ብቁጠባ ንምሕናቓን ተጓየዩ ስጉምቲ ንምውሳድ ምስምሳታ ሰውበሉ ድሕሪ ኣገልግሎት ወደብ ቀንዲ ምንጪ እቶት ቁጠባኣ ክራይ ወተሃደራዊ ማዓስከር ሓያላት ሃገራት ዝኾነት ጅቡቲ መጋበርያ ክትከውን ተሓጽየት ጉዳይ ዶብ ኤርትራን ጅቡትን ዝብል ጥጅእ ድማ ተጠጀም እቲ ጥጅእ ብማይ ተዘሊሉ ክጽሞቕ ነይርዎ ተዘሊሉ ድማ መጽሞቕ መኽባዕቲ ተቐረበ መራሓ ሃገር ጅቡቲ ናብታ መሓዛ ኤርትራ ዝበላ ሃገር ስልክ ደወለ ኤርትራ ዶብ ሃገረይ ጥሒሳ ወሪራትኒ ክብል ተጣልዐ ንጉስ ቀጠር ድቦላ ኮኖ እቲ ጉዳይ ክሓትት ደወለ ዕላማቲ ጽምቋ ኣቐዲማ ዝፈለጸት ኤርትራ ኣብ ባይታ ኸጻሪ ዝደሊ ኣካል ሃንጎፋ ኢላ ክትቅበሎ ቅርብቲ ምዃና ኣረጋገጸት ማዕከና ዜና CNN ቢቢሲን ኢትዮጵያን ኤርትራ ንጅቡቲ ወሪራታ በመባል ንእለቱ ዝተቐናበረ ዜና ኣጋውሓ ቤት ምኽሪ ባይቶ ጸጥታ ነቲ ብዘያፍልጥኡ ዘይተሃንደሰ ግጭት ኣብ ባይታ ከየጻረ ኤርትራ ካብ ግዝኣታዊ መሬታ ዝኾነ ራስ ዱሜራን ደሴት ዱሜራን ኣብ ሓጺር እዋን ክትወፅእ ውሳነ 1862 ኣሕለፈ ድሕሪ ቁሩብ እዋን ድማ ብድፊኢት ኣሜሪካ ማዕቀብ 1844 እዝባር 2008 ኣብ ልዕሊ ኤርትራ በየነ ተንተንቲ ፖለቲካ ቅርኒ ኣፍሪቃ ጎቦ ሙሳዓሊ ንሰለስተ ሃገራት ዘዳውብ ጎቦ እዩ ኤርትራ ኢትዮጵያን ጅቡትን ካብተን ሃገራት ኣብቲ ጎቦ ሓኺራ ኣጽዋር ክትተክልን ወተሃደራዊ ማዓስከር ከተቐውምን ኣይትኽእልን እያ ንሰለስቲአን ስለ ዝብጽሐን እቲ ጎቦ ልዕሊ 2000 ሜትር ብራኸ ካብ ጽፍሒ ባሕሪ ዘለዎ ኣዝዩ ስትራቴጂያዊ ኮይኑ ንወደብ ዓሰብን ጅቡትን ብሓደ ወገን ንመጻበቦ ባቢኤል መንደብ ድማ በቲ ካልእ ንመቆጽጻር ዘኽእል እዩ ሓደ መድፍዕ በቲ መጻበቦ ዝሓልፋ መራኽብ ተወስከም ዘይብላ ክገብረን ይኽእል እዩ መንግስቲ ኣዲስ ኣበባን ደገፍቱን ኣብ ዓሰብ ዝወረዶም ሰፍ ዘይብል ክሳራ ብሓደ ወገን ዶብ ኤርትራ ኣብ ኣሳት 81 ኪሎ ሜትር ምዃኑ ዘነጸረ ኮሚሽን ዶብ ኤርትራን ኢትዮጵያን ድቃስ ስለ ዝኸልኦም ድማ በቲ ካልእ
ነቲ ጎቦ ንምቁፅጻር ተሻባሸቡ ንሰራዊት ጅቡቲ ከይሰዱ ቤናይ ሓይሊ ክድይቦ ናይ ኢትዮጵያ ሰነ 2000 ኣብ ኩናት ዓሰብ ተፈቲኑ ተረኽቢሹ ዕሱባት ከይሰዱ ዋዕሮ ምስ ደቃ ሰተት ኣይከተብሎምያ ኮይኑ ከዓ ንሰራዊት ኢትዮጵያ ካብ መልኣኽ ዝሓይሽ ኣማራፂ ይሰኣኑ መዓልትን ሰዓትን ተቖፂሩ ሰራዊት ኢትዮጵያ ተበገሰ ኣብ እግርቲ ጎቦ በፂሑ የማነ ጸጋም ጠሚቱ ነግ ፈረግና በለ ምስ ኣጽዋራቱ ሓኾረ ግን ኣይጠዓሞን ቦምባታት መዳፍዕ ምክልኻል ሓይልታት ኤርትራ ተቐበሎ ሰዓታት ኣብ ዘይመልእ ተኹሲ ዓሰርተታት ሰራዊት ኢትዮጵያ ረገፈ ኣጽዋራቱ ተሓምሸሸ ኳዕናን ጎቦ ሙሳ ዓሊ ክብሩ ከም ዘይድፈር ተረጋገጸ እምበኣርከስ እቲ ፍሽለቲ ከይኮነ ኣይክተርፍን እዩ ስቴት ዲፓርትመንት ብፍላይ እታ ኣፍሪቃዊት ኣሜሪካዊት ሓጋጋዚት ጸሓፊት ኣብ ጉዳያት ቀረ ኣፍሪቃ ካልእ ግጭት ከተሳውር ዝተጓየት ደባዊ ምሰሓሓብ ኤርትሮ ጅቡቲ ክብሉ ነቲ ዘይምኹኒ ደባዊ ግጭት ትንታኖኦም ዝሃብሉ ደጊም ንኤርትራ ብኹናት ንምንብርካ ካብ ዘይተኻእለ ካብ ማሕበረሰብ ዓለም ንምንጻላ ሓድሽ ምህዞ ክመሃዝ ነይርዎ ጉዳይ ኣልሸባብን ዝተሃንደሰ ደባዊ ምሰሓሓብ ኤርትራ ጅቡትን ከም ምኽንያት ፈጢርካ እገዳ ምብያን ጅቡቲ ብተሓጋጋዚ ምክትል ጸሓፊ ጉዳያት ወጻኢ ኣሜሪካ ተነዲፉ ዝተዋህባ ክሲ ብመንገዲ ወኪላ ኣብ ውድብ ሕቡራት ሃገራት ኣቕረበት ኣብቲ እዋን ትዩ እምበኣር ዘምዘም ኣብተን ንውጥን እገዳ ዘሳውራን ዘራጉዳን ዝነበራ ብኤርትራውያን ዝቖማ ጉጅለታት ንምስላይ ብምስጢር ናብ ውሽጠን ከም ተኣቱ ዝተገብረ ካብ ውዳቤታት ህዝባዊ ግንባር መውፅኣ ዝተሓጐሰ ኣብ ሜዳ ሓኪም ዝነበረ ድሕሪ ናጽነት ኣብ ኣሜሪካ ዕቑባ ዝሓተተ ዶክተር ኣስመሮም ከሰተ ናብ ኣሜሪካ ዓደማ ምስ ኣባል ማሕበር ረድኤት ኤርትራ ዝነበረ ጴጥሮስ ወልደ ጌርግሽን ካልኦት ጸለውቲ ዝበሃሉ ሰባትን ኣራኸባ ብመገዶም ድማ ምስ ኣብ ኤውሮጳ ዝርከቡ መሰልቶም እቲ ኣብ ቤት ጽሕፈት ወኪል ሃገራዊ ድሕነት ኤርትራ ዝካየድ ዝነበረ ኣኼባ ጠረጴዛታት እምበኣር ንኸምዚ ተልእኾ ኣብ ኩለን ሃገራት ዝተመደቡ ኣባላት ሃገራዊ ድሕነት ንምግምጋምን ኣብ ዱባይ ኣብ ሓደ ሆቴል ዝተረኣየ ተርእዮ ንምዝታይ ነበረ ኣብ ሓደ መደምደምታ ድማ ተበጽሐ ሓንቲ ብኣገባብ ዝተመልመለት ሰላይት ናብ ኤውሮጳን ኢትዮጵያን ኣስሊኽኳ ምትእስሳር ናይተን ብሕወሓት እናተመወላ ወግሕ ጸብሐ ብኤርትራውያን ዝጫጭሓ ጉጅለታት ብደቂቕ ምጽናዕ ብሓደ ወገን እቲ መንነቱ ዘይተፈልጠ ኣብ ዱባይ ንሰበ ስልጣን ኤርትራ ኣብ ዝዕርፍሉ ሆቴል ክስእል ዝተረኣየ ኣኽሊል ዮሃንስ ዘርኣይ ድማ ብኻልኣይ ምድላይ ዝብል ነበረ ድሕሪ ተኣኼባ ከኖልየል ተስፋይ ፋይላት ናይቶም ውፍያት ተባሂሎም ኣብ ፍሉይ መዝገብ ዝሰፈሩ ኣባላት መንእሰያት በብሓደ ተመልከተ ፌሩዝ ስዒድ ዓለመኪ ዕድሚ 28 ደረጃ ትምህርቲ ማስትሬት ብፋይናንስ ውፊቲ ዝብሉ ኣንቢቡ ወሰነ መበል 21 ክፋል ይቕጽል